ሰላም ሰላም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ፣ ከመይ ቀኒኹም? ኣብ ዝሓለፈ ካብታ ደጀን ዝኽርታት ቃልሲ ኣብ ክፍልታት እትብል መጽሓፍ ተባዕን ትክን ኣብ ትሕቲ ዝብል ኣርእስቲ ኤርምያስ ኣብርሃ ዝጸሓፎ ቀዳማይ ክፋል ኣቕሪብና ምንባርና ዝዝከር እዩ። ገለ ካብቲ ኣብ ቀዳማይ ክፋል ቀሪቡ ዝነበረ፣ ኣብ ወርሒ ሓምለ 1985 ህዝባዊ ግንባር ነቲ ኣብ ባረንቱ ዝነበረ ጸላኢ ደምሲሱ ነታ ከተማ ንምቁጽጻር ምድላዋቱ ከም ዘጸፋፈ፣ ሓለፍቲ ክፍሊ መጓዓዝያ ኢዮብ ዓንደማርያም ማለት ማንጁስን ደብረጽዮን ሃብቱ ድብሩን ከኣ በቲ መምርሒ መሰረት ሰራዊትን ኣጽዋርን ጽዒነን ናብቲ ግንባር ዝኣትዋ፣ ካብኡ ድማ ውጉኣት ዘመላልሳ መካይን፣ ንዐአን ዝኸውን ተንቀሳቓሲ ጋራጅን ነዳድን ካልእ ምስኡ ዝኸይድ ኣድለይቲ ነገራትን ንምቕራብ ሸበድበድ ከም ዝበሉ፣ ሰራዊት ኢትዮጵያ ነቲ ዘጋጠሞ ሃንደበታዊ መጥቃዕቲ ክጻወሮ ስለ ዘይከኣለ፣ ተሽከርከርቲ ኣብ ፈቖዶ ከባቢታት ናይታ ከተማ ዛሕዚሕወን ከም ዝሃደመ፣ ባረንቱ ምሉእ ብምሉእ ኣብ ኢድ ሰራዊት ህዝባዊ ግንባር ምስ ወደቐት፣ ጸላኢ ከማልሳ ብምሕላን ብሰሜን፣ ምብራቕን ደቡብን መጠነ ሰፊሕ መልሲ መጥቃዕቲ ከም ዘበገሰ፣ ኣባላት መጓዓዝያ ሒዞማ ዝነበሩ መኪና ኣብ ማእከል ውሕጅ ምስ በጽሐት፣ ብቱቦ መውጽኢ ትኪ ኣቢሉ ማይ ስለ ዝኣተዋ፣ ሞተራኣ ጥርፍሪፍ ብምባል ግብ ኢሉ ከም ዝጠፍአ፣ ገሊኦም ተጋደልቲ ናይ ርድኡና ኣውያት ከም ዝደርግሕዎን፣ ወዲ እኩይ ከላሽን ዓሚሩ ኣድራጋ ሓባሪ ጠያይቲ ንሰማይ ከም ዝተኮሰን፣ ኣብ መወዳእታ ድማ ኣባላት መጓዓዝያ ኣብርሃም ሓላፊ ነዳዲ፣ ክብሮም መስቀላይ፣ ብርሃነ መስፍን ወዲ እኩይ፣ ሙሴ ሃይለ፣ ዓንደ ዘርኣብሩኽን ትርሓስ ዳያንን ሓንቲ ኦራል ሒዞም ከዕርይዋ ከም ዝተረፉ፣ ካብ ብጾታ ምስ ተረፈት መንገዲ ዝጠፍኣ ሓንቲ ተጋደሊት ናይ እንዳ ክፍለ ሰራዊት 85 ድማ ምስኣቶም ከም ዝተጸንበረት ኣብቲ ቀዳማይ ክፋል ተኸታቲልና ኔርና። ንሎሚ እውን ካልኣይ ክፋሉ ሒዝናልኩም ቀሪብና ኣለና። ንምክትታልኩም ዝዕድም ኣሮን ዓንዳይ። ኣይንበርከኽን። ብድሆ፣ ብድሆ፣ ንዝመጽእ ጎነጽ ቅልጽመይ እነሆ። ወዲ ዑንትራን ታደሰን ካብ ተኹሲ ጸላኢ ኣምሊጦም ሃይኮታ ምስ ሓለፉ፣ ወልዱ ባርያን እዮብ ማንጁስን ቴንዳ ዝተሸፈነት ቶዮታ ዝዓይነታ መኪና ሒዞም፣ ብቢንቢና ንዝመጻ መካይኖም ክጽበዩ ሰንፈላል ኮይኖም ጸንሕዎም። ንቡር ሰላምታ ኸኣ ተለዋወጡ። ደሃይ ናይ ቢንቢናኸ እንታይ ኣለኩም? እዮብ ንወዲ ዑንትራን ታደሰን እናሰግአ ሓተቶም። ንሕና ክሳብ ንግሆ ሰዓት 7 ተጸቢና፣ ዝኾነ ይኹን ናይ ቢንቢና ሓበሬታ ኣይረኸብናን። ሰዓት 7 ምስ ኮነ ኸኣ ቀቢጽና ንበገስ ተባሂልና። ዓዲ ቀሺ ምስ በጻሕና፣ ጸላኢ ብኣድራጋ ጠያይቲ ተቐቢሉና። ብዕድል ካብ ሞትን ምምራኽን ኣምሊጥና ኢና ንጽንበረኩም ዘለና። ወዲ ዑንትራ መለሰሉ። እዘን መካይን ናይ ክፍለ ሰራዊት 52ን ካልኦትን ሕክምና ምስ ምሉእ ዓቕሚ ሰቡን ውግኣቱን፣ ኣጽዋር፣ ስንቂ፣ ነዳዲ፣ ጋራጅን ካልእ ዝተፈላለየ ንብረት ውድብን ሒዘን እየን ተሰዊረንኦም ዝነበራ። ኣብ ኢድ ጸላኢ እንተወዲቐን፣ ንህዝባዊ ግንባር ከቢድ ሰብኣውን ንዋታውን ክሳራ ክኸውን እዩ። ኣብ መንጎኦም ከቢድ ሻቕሎት ከኣ ሰፈነ። ከምዚ ኢሎም እንከለዉ፣ ብብርሃነ ጸሃየ እትምራሕ ብርጌድ ናይ ክፍለ ሰራዊት 61 ምስቲ ዝቐነየቶ መሪር ኲናት ምዝላቕ ተወሲኽዎ፣ ብጥሜትን ድኻምን ተሰኒፋ፣ ብእግራ ዘጓሕ እናበለት ብጥቕኦም ትጓዓዝ ነበረት። ታደሰ፣ ንስኻ ነዛ ኦራል ሒዝካያ ሕለፍ፣ ወዲ ዑንትራ ግን ምሳና ይጽናሕ፣ በሎ እዮብ። ታደሰ ኦራሉ ኣልዒሉ ተመርቀፈ። ገና ካብ ዓይኖም ከይተሰወረ እንከሎ ግን፣ ብሳዋ ዝነበራ ክልተ ኤነትረ ጠበልበል እናበላ ህሩግ በልኦም እሞ ጠጠው ኣበልወን። እዮብ ንኽልቲኦም መራሕቲ መካይን ጸዊዑ፣ "ትርእይዋ ኣለኹም እዛ ብርጌድ ብጥሜትን ድኻምን ተሰኒፋ፣ ጸላኢ ኸኣ እግሪ እግራ እዩ ዝስዕብ ዘሎ። ዝኣኽለኩም ጸዓኑ እሞ 2 ኪሎ ሜተር ምስ ከድኩም ኣውሪድኩሞም ተመለሱ። ጸላኢ ከየርክባ እናተመላለስኩም ቁሩብ ኣሳልይዋ" በሎም። ክልቲኦም መራሕቲ መካይን እናተመላለሱ ክሳብ ከባቢ ኣለቡ ኣብጽሕዎም እሞ እታ ብርጌድ ቁሩብ ትንፋስ ረኸበት። ኣብ ከባቢ ኣለቡ እዮብ፣ ወልዱን ወዲ ዑንትራን ገጾም ከሰል ተኸዲኑ ብዛዕባ እተን ደሃይ ዝሰኣኑለን መካይን እናሓሰቡ ኣብ ትሕቲ ጽላል ዘለዎ ገረብ ኮፍ በሉ። ደብረጽዮን ኣብ ጉዕዞ እንከሎ ልክዕ ፍርቂ ለይቲ ምስ ኮነ፣ "ካብታ ዘለኻያ ቀልጢፍካ ናብ ሃይኮታ እንተዘይሰጊርካ ብጸላኢ ተኸርዲንካ ኣለኻ። ናብ ሳዋ ገዲፍካ ቀጥታ ናብ ተሰነይ ኪድ። ካብ ሕጂ ንኔው ረድዮ ርክብ ተቋሪጹ ኣሎ" ዝብል ናይ መወዳእታ መልእኽቲ ረድዮ ካብ ኣዛዚ ግንባር መጽኦ። ድብሩ ብግዲኡ ንሓለፍቲ ምውፋር ጋራጅን ነዳድን ጸዊዑ ሓበሮም። መካይኖም ኣልዒሎም መንገዲ ብሃሰሰ ለባም እናቐጸሉ ከለዉ፣ ኣንፈቶም ኣጥፍኡ እሞ፣ ገረዝጊሄር መንገዲ ከናዲ ላምፓዲና እናብርሄ ንቕድሚት ተፈንቲቱ ኸደ። ነዊሕ ከይሰጎመ ግን፣ ሃንደበት ጣሕሸምሸም ዝብል ድምጺ ሰምዐ። ብቕጽበት ኣብታ ዝነበራ ብምብራኽ፣ ኣእዛኑ ኩር ኣቢሉ ከባቢኡ ተጸናጸነ። ድምጺ ሰብ ክሰምዕን መብራህቲ ናይ ላምፓዲና ክርእን ሓደ ኾነ። ብድድ ኢሉ ኸኣ ተጠንቂቑን ተቐላጢፉን ናብ ብጾቱ ተመልሰ። "ዘረባ ኣምሓርኛ በዚ እሰምዕ ኣለኹ። ላምፓዲናታት እውን ምልሕ ምልሕ ይብል ኣሎ። ጸላኢ ተሓዊሱና እዩ ዘሎ መስለኒ" ንድብሩ ረኺቡ ሓበሮ። ድብሩ ምስ ገረዝጊሄር ኮይኑ ነቲ ኩነታት ብጥንቃቐ ድሕሪ ምክትታል፣ ጸላኢ ኣብ ከባቢኦም ከም ዘሎ ኣረጋገጸ። ተቐላጢፉ ኸኣ ተባዕን እዋናውን ስጉምቲ ወሰደ። "ተኾርሚኻ እሞ ተሳፊሕካ ሞት። ገረዝጊሄር፣ ካብ ሕጂ ንኔው ኩለን መካይንና መብራህተን ኣብሪሀን በቲ ናይ መወዳእታ ፍጥነተን እናተሓምበባ ይኺዳ። ኣነ ኸኣ ንቕድሚት ናብ ሃይኮታ ኸይደ ኩነታት ከረጋግጽ እየ" ኢሉ ምስ ገለ ብጾቱ ተበገሰ። ንሱን ብጾቱን እናተሓምበቡ ብዘይ ዝኾነ መሰናኽል ሃይኮታ ኣተዉ። ኣብታ ከተማ ሓድሽ ሬሳ ወተሃደራት ኢትዮጵያ ተዛሕዚሑ ጸንሖም እሞ፣ ኩነታት ከጣልሉ ካብ መኪንኦም ወሪዶም ብጥንቃቐ ንቕድሚት ሰጎሙ። ተጋደልቲ ኸኣ ተጓነፍዎም። ሰላምታ ተለዋወጡ። ዓድታት ነፈርቲ ኲናት መዳፍዓት ኣኻይፍ ኣሉላት ቡምባታት ናፓልማት ናፓልማት ብሪምሪም ናይ ሰማይ ተፈንጫለ ሓዊ መሬት መሬት ሚሳይላት ኣጽዋራት ዘመናዊ መካናይዝድ ኲናት ስነ ቀመማዊ ኣይህውጾና ዓቕመይ ትሕዝቶ ግዳማዊ ታንክታት ነፈርቲ ኲናት መዳፍዓት ኣኻይፍ ኣሉላት ቡምባታት ናፓልማት ናፓልማት ብሪምሪም ናይ ሰማይ ተፈንጫለ ሓዊ መሬት መሬት ሚሳይላት ኣጽዋራት ዘመናዊ መካናይዝድ ኲናት ስነ ቀመማዊ ኣይህውጾና ዓቕለይ ትሕዝቶ ግዳማዊ። ንሕና ኣባላት መጓዓዝያ ውድብ ኢና። ንስኻትኩም ከ እንታይ ዝኾንኩም ኢኹም? ሓተቶም ድብሩ። ኣባላት ሃንደሳ ውድብ ኢና፣ መለሰሉ ሓላፊኦም። ኣብዚ ደኣ እንታይ ትገብሩ? ኣብዚ ቦታ ፈንጂ ተሽከርከርቲ ከነጻውድ ተኣዚዝና ኢና መጺና። ኣበይ ከተጻውዱ? ኣብዚ ቦታ እዚ እንድየ ዝብለካ ዘለኹ። እዋእ፣ መካይንና ከይሓለፋ? ይመጻ እኳ እየን ዘለዋ። ብመካናይዝድ ዝተሰነየ ኣጋር ሰራዊት ጸላኢ ካብ ኣቑርደት ተበጊሱ ብኬሩ ኣቢሉ ናብቲ ቀንዲ ደጀንና ሳዋ ኣትዩ። ካብኡ ኸኣ ናብ ባረንቱ ይግስግስ ስለ ዘሎ፣ ብሃይኮታ ኣቢሉ ናብ ተሰነይ ከይመጸ ኣብዚ ነታጒ ከነጻውደሉ እዩ ተሓቢሩና። ናይዘን ትብለን ዘለኻ መካይን ግን ዝተዋህበና ዝኾነ ሓበሬታ የለን። ድብሩ ንሓላፊ ናይቶም ሃንደሳ ንበይኑ ፈልዩ ብምርካብ፣ ውጉኣት፣ ዕጥቂ፣ ስንቅን ካልእ ናይ ውድብ ንብረትን ዝጸዓና ከባቢ 25 መካይን ይመጻ ኣለዋ። ንሳተን ምስ ሓለፋ ስራሕኩም ትቕጽሉ ክብል ሓበሮ። በዚ ኸኣ ተረዳድኡ እሞ መካይኖም ናብ ሃይኮታ ክሳብ ዝሓልፋ እቶም ኣባላት ወተሃደራዊ ሃንደሳ ውድብ ስርሖም ጠጠው ኣበሉ። ገረዝጊሄር ኩለን መካይን መብራህተን ብምውላዕ ፍጥነተን ወሲኸን ክጓዓዛ ኣዘዘ። ኣብ ድቕ ዝበለ ጸልማትን ህልም ዝበለ በረኻ ባርካን ኩለን መካይን ጅጅ እናበላ ብሓባር መብራህተን ምስ ወልዐኦ፣ ንኸባቢኤን ሃንደበት ዝበቖለት ከተማ ኣምሰለኦ። ድምጸን ድማ ኣርዓዲ ነበረ። ገረዝጊሄር ንኢላስ ድጀይ ምስ መኪንኡ ምስኡ ኣትሪፉ፣ ነንዝመጸት መኪና ንቕድሚት እናሕለፈ ንኹለን ኣፋነወን። ብድሕርዚ ነቶም መኪና ከዕርዩ ዝተረፉ ብጾቶም ክመጽዎም ተጸበዩ። እናተጸበይዎም እንከለዉ፣ መንገዲ ዝጠፍአን ክልተ መሳርዕ ተዋጋኢ ሰራዊት ናይ ክፍለ ሰራዊት 61 ተሓወስኦም። ተጸብዮም ምስ ቀበጹ፣ ነተን መስርዕ ክማልእወን ኢሎም ኣብ ልዕሊ ሕሩጭ ዝመልአ ኣኽያስ ጸዓንወን። ኣብ ምብጋሶም ድጀይ ጎማታት መኪንኡ ፈተሸ። ሓደ ካብ ቀዳማይ ጎማ ልዕሊ ዓቐን ጢውጢው ኢሉ ክትኮስ ቀሪቡ ጸንሖ። ናብ ቅያር ጎማ ኣምርሐ። ንሱ እውን ነፊሱ ነበረ። ምስ ገረዝጊሄር ብምርድዳእ፣ ክንዲ ዝወሰደት ክትወስድ ሒዝናያ ንቐጽል እሞ፣ ጎማ ምስ ተተኮሰ ኣቃጺልናያ ንኸይድ ብምባል፣ ነዳዲ ኣብ ጃሎን መሊኦም፣ ክርቢት ኣብ ጅቦኦም ሒዞም ጉዕዞኦም ቀጸሉ። ጽዕነት ምእንቲ ክፈኽሰሎም፣ እተን ዝተማልእወን ክልተ መሳርዕ ነቲ ሕሩጭ ዝሓዘ ኣኽያሽ እናጓተታ ንመሬት ክድርብየኦ ሓበርወን። ኣኽያሽ በብሓደ እናተደርበየ መንገዶም ቀጸሉ። ኣሃዱ መካናይዝድን ኣጋር ሰራዊትን ኢትዮጵያ ንባረንቱ ድሮ ኣብ ትሕቲ ምሉእ ቁጽጽሩ ኣእትይዋ ነበረ። ብፍላይ እቲ ኣጋር ሰራዊት ብድኻም ተሰኒፉ እኳ እንተነበረ፣ ነታ ከተማ ስለ ዝተቖጻጸራ ግን ሞራል ሰኒቑን ብመካናይዝድ ተሰንዩን ክሳብ ከባቢ ሃይኮታ ጀዲዳ ተዘርጊሑ ነበረ። ሃንደበት ክንድዚ ብዝሒ ዘለወን መካይን ኣብ መስመር ሃይኮታ ጀዲዳ መብራህተን ወሊዐን ጅጅ እናበላ ብፍጥነት ክጓዓዛ ምስ ረኣየን ከኣ፣ ሰራዊት ህዝባዊ ግንባር ንጸረ መጥቃዕቲ ዝመጽእ ዘሎ ስለ ዝመሰሎ፣ ብስንባደ ኣብ ዘዘለዎ ተጸቒጡ ብዘይ ዝኾነ ተጻብኦ ኣሕለፈን። ድብሩ ሳላ ኩነታት ገምጊሙ፣ "መብራህቲ ወልዕና ንኺድ" ዝብል ተባዕን ሓደገኛን ትእዛዝ ዘመሓላለፈ፣ ካብ ክርደና ጸላኢ ንስክላ ኣምሊጦም ብሰላም ሓለፉ። ብምሉአን መካይን ብዘይ ዝኾነ ሓደጋ ናብ ሃይኮታ ኣተዋ። ገረዝግሄርን ድብሩን ኣብ ሃይኮታ ተራኸቡ። ካብኡ ብቕጽበት መንገዲ ተሰነይ ሒዞም ጉዕዞኦም ቀጸሉ። ነታ ዝተሰብረት ኤነትረ ከዕርዩ ዝተረፉ ኣባላትና ኣየርከቡናን። ምስ ዲጀይ ኮይንና ነዊሕ ተጸቢናዮም፣ ቀበጽ ቀቢጽና ኢና መጺና። እታ ኤነትረን ኣባላትና ዝሓዘት ኦራልን ተሪፈን ኣለዋ። እናተጓዕዙ ገረዝግሄር ንድብሩ ሓበሮ። መካይኖም ከኣ ናብ ከባቢ ኣለቡ ገጸን እናተጸግዓ ኸዳ። ኣባላት ጋራጅ ንኤነትረ ናይ ወዲ ፍጡር ከዕርዩ ላምፓዲናታቶም ኣብሪሆም እናሰርሑ ከለዉ፣ ኣብ ከባቢኦም ካብ ዝነበረ ኩጀታት ሃንደበት ተኹሲ ተፈነወሎም። ጠያይቲ ከም ማይ ክረምቲ ዘነቦም። ክብሮም ዘሊሉ ትሕቲ እታ ዘዕርይዋ ዝነበሩ ኤነትረ ኣተወ። ወዲ እኩይ ኣብ ዝነበራ በጥ በለ። ካልኦት ኩሎም እግረይ ኣውጽእኒ ኢሎም ናብ ደቡብ ገጾም ሃደሙ። ጠያይቲ ጸላኢ ብኹሉ ማእዝን ሰዓቦም። ብጸላኢ ከም ዝተኸበቡ ዘረጋገጹ ኣብርሃምን እታ መንገዲ ጠፊእዋ ዝተጸንበረቶም ኣባል ክፍለ ሰራዊት 85 ተጋደሊትን ቦምብኦም ፈንጂሮም ብሓባር ተሰውኡ። ትርሓስ ተማረኸት። ዲያን ነቲ ኣድረጋ ጠያይቲ ፈንጢሱ እግሩ ናብ ዝመርሖ ተመርቀፈ። ሙሴ ሃይለን ዓንደ ዘርኣብሩኽን ከኣ ኣብ እግሪ ደንደስ ሩባ ቆጥቋጥ ዘለዎ ጉድጓድ ረኺቦም ተሓብኡ። ብኣጋጣሚ እቶም ወተሃደራት ናብቲ ደንደስ ሩባ ተቐልቀሉ እሞ፣ ክልተ መካይን ሻዕብያ ከም ዝማረኹ እናዕለሉ፣ ቁልቁል ናብ ሙሴን ዘርኣብሩኽን ገጾም ሽንቲ ማይ ሸኑ። ክልቲኦም ኣብ ዝነበርዋ ኣስቀጡ። ተኹሲ ቁሩብ ህድእ ምስ በለ፣ ጣሕሸም ከይበሉ ተጠንቂቖም ብሩባ ሩባ ናብ ምዕራብ ገጾም ተመርቀፉ። ሓየት እንታ መንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኖ ኣዜማ ዋድቕ ሃላ ኣጋሓማ። ሓየት እንታ ዜማ። ሓየት እንታ መንበዲርካ ብኣማን፣ ኣማን፣ ኣማን ኣጋሕካ ወኣባይካ ይታስኖ ኣዜማ ዋድቕ ሃላ ኣጋሓማ። ሓየት እንታ ዜማ። መሳክብካ ካባቱ ምስል ሓዩ ትደረር ሳኪ እንተ ምንባሮት ወስርር ሓጺኒ ኮማ ጠንቀወ ሳትር ኣበለም ትወደ ክምበር ስምምታ ተልቀት ከግል ኣባያት ኣድማይ ልትበድል ቀሎት ወዴት ትኣድብር ኣሳትር ኣሳትር ኣለም ካሕላለ ምዛን ሓየት ብሬንካ እብ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወድ ሓዩት ባከል ጥዕም ግምደል። ክብሮም ካብ ትሕቲ እታ ተሓቢኡላ ዝነበረ ኤነትረ ወጺኡ እናጎየየ ናብታ ኦራል ከደ። ብቕልጡፍ መተረ ኣተንሲኡ ድማ ብናህሪ ተበገሰ። ንምንቅስቓስ ክብሮም ብደቂቕ ክከታተል ዝጸንሐ ወዲ እኩይ ካብ ዝነበሮ ብድድ ኢሉ መኪና እናኸደት ዘሊሉ ማዕጾኣ ሓዘ። ጠልጠል ኢሉ እናተመጣጠረ ብመስኮት ናብ ውሽጢ ጋቢና ኣተወ። ጠያይቲ ጸላኢ ከም ቆሎ እናተኻዕወሎም ናህሪ መኪንኦም ብምውሳኽ ፈንጢሶም መንገዲ ሃይኮታ ሒዞም ተሓንበቡ። ወተሃደራት ኢትዮጵያ ወዮ ማሪኽናያ ክብልዋ ዝጸንሑ ኦራል ከምዛ ዋዛ ካብ ኢዶም ሰተት ኢላ ኣምለጠት። ክብሮምን ወዲ እኩይን ናብ ሃይኮታ ገጾም እናተወንጨፉ ከለዉ፣ ኣብ ቅድሚኦም ዝጠፍኡ ተጋደልቲ ኣባላት ክፍለ ሰራዊት 85 ጎፍ በልዎም እሞ፣ እቶም ተጋደልቲ ጸላኢ ዝመጾም ዘሎ መሲልዎም፣ ብረቶም ናብታ መኪና ኣነጻጺሮም ክትኩሱ ጨርባሕባሕ በሉ። ወዲ እኩይ ብመስኮት ተቐልቂሉ ዓው ኢሉ፣ "ብጾትኩም ኢና! ብጾትኩም ኢና!" እናበለ ኣእዳዉ ኣወዛወዘሎም። "ግደፍ! ግደፍ ከይትትኩስ! ግደፍ! ብጾትና እዮም! ግደፍ!" እናበሉ ብረቶም መሊሶም ናብታ መኪና ገጾም ጎየዩ። መኪና ኣብ ጥቕኦም ጠጠው በለት። ሓላፊ ናይቶም ተጋደልቲ፣ "ናበይ ደኣ ትኸዱ?" ሓተቶም ንበዓል ክብሮም። "ናብ ሃይኮታ" መለሰሉ ክብሮም። "እዚ ኣብ ቅድሜኹም ዘሎ እኮ ጸላኢ እዩ። እሞ እንታይ ደኣ ይሓይሽ? ጋሽ ሰጊርካ ምኻድ እያ እምበር።" ክብሮም መኪንኡ ጠውዩ ናብ ሩባ ጋሽ ገጹ ኣቕንዓ። ነቶም ከባቢ 12 ዝኾኑ ተጋደልቲ ኣብ ካሰኖ ጽዒኑ ድማ ተመርቀፈ። ጸላኢ ነቲ ቦታ ብድምጺ ነዋሕቲ ብረታትን ቦምባ ታንክታትን ኣየዶ። ኣይሂ ቦምባታትን ጠያይትን ኣብ ከባቢ እታ ኦራል ዘነበ። ኦራል ግን ብናህሪ እናተወንጨፈት ናብ ሩባ ጋሽ ሃቲፋ ካብ ኣዒንቲ ጸላኢ ተሰወረት። ደንደስ ደንደስ ሩባ ጋሽ ሒዛ ናብ ምዕራብ ገጻ ተሓንበበት። ኣብ መንገዳ ሳዕሪ ዝመስል ሰበባ ዝተጎልበበ ጀቕጀቕ ጸኒሑ ኣንደልሂጹ ብናህሪ ናብ ውሽጢ ሩባ ጋሽ ቁልቁል ኣፋ ነቖታ። እቶም ኣብ ካሶኒ ዝነበሩ ተጋደልቲ ከም ሮኬት ተተወንጭፎም ብልዕሊ ጋቢና ሓሊፎም፣ ገሊኦም ኣብቲ ማይ፣ ዝተረፉ ድማ ኣብ ልዕሊ ዓጊፋ ወደቑ። ዕድሎም ጸቢቑሎም ግን ብከቢድ ዝተሃሰየ ወይ ዝተሰውአ ኣይነበሮምን። ወዲ ዑንትራ እዮብን ወልዱን ወላ እኳ ኣብ ትሕቲ ገረብ ኣጽሊሎም እንተነበሩ፣ ብመሪር ጓሂ ስለ ዝተከዙ ግን ኣብ መንጎኦም ዘረባን ምብህሃልን ጠፊኡ ስቕታ ሰፊኑ ነበረ። ኩነታት ናይቶም ካብ ብምቢና ተበጊሶም ዝተሸርቡ ብጾቶም ኣመና ጨኒቕዎም ነበረ። ገጾም ከሰል ተኸዲኑ፣ ብኾፎም ርእሶም ደፊኦም ድማ የስተንትኑ ነበሩ። ሓየት እንተ ምን በዲርካ ብኣማን፣ ኣማን፣ ኣማን ኣጋሕካው ኣባይካ ይታስኖ ኣዜማ ዋድቕ ሃላ ኣግሓማ። ሓየት እንተ ኣዜማ። ሓየት ሮሪብ እንተ ትተብር ከተም ምምያይካ እምባሴራ ደንደን ወኣልጌን ሮሪብ መንሳዕ ወሓልሓል ጀንገሬን ላሊ ኩላ ረምየ በርከል ዓባይ ደልየይ ትጸበር ግን ነብረ ሓዳሌ ጋድም ሰምሃር ወደንከል ትደሬ ገናድል ገናድል ኣለብ ካሕላሌ ምዘን ሓየት ብሬንካ እብ ሓብሬ ኣከበይ ሰላም ሕሳላ ኣትዋሌ ገቢል ፍራሕዎ ለቕሰንግዋሬ ተማ ኣጀል መስታምር መዳይንከ ኣደግሪ። ወዲ ዑንትራ ድምጺ መካይን ስለ ዝሰምዐ፣ ብድድ ኢሉ ኣንፈተን ከለሊ ኣማዕደወ። ብምብራቕ ጉዕ ዝሕብራ ሓንቲ ኤነትረ መኪና ቃፍላይ መሪሓ ናብኣቶም ገጻ እናተሓንበበት ክትመጽእ ረኣያ። ኣተኲሩ ጠመታ እሞ፣ መኪና ገባር ተኸስተ ማለት ማጉላ ምዃና ኣለለያ። ብታሕጓስ ዓው ኢሉ፣ "እውይ መካይንና መጽየን!" ክብል ኣድመጸ። እዮብን ወልዱን ዋላ እኳ ብኣእዛኖም ድምጺ መካይን እንተሰምዑ፣ ንወዲ ዑንትራ ምእማን ስኢኖም፣ ብኣዒንቶም ርእዮም ከረጋግጹ፣ ብድድ ብድድ ኢሎም ብምትንሳእ፣ ድምጺ ናብ ዝሰምዑሉ ኣንፈት ኣማዕደዉ። ኣዒንቶም ንዝረኣየኦ ኣእምሮኦም ምእማን ስኢንዎ፣ ብጉንቦ ኣእዳዎም ንኣዒንቶም እናደረዙ፣ ንቑሩብ ካልኢታት ኣማዕደውወን። ኣዒንቶም ንዝረኣየኦ ሓቂ ኣእምሮኦም ተቐበሎ። "እዋይወ መካይንና! መካይንናወ!" እናበሉ ከም ቆልዓ ሰለስቲኦም ብታሕጓስ እናተሰራሰሩ ተሓቋቖፉን ተሰዓዓሙን። ምሉእ ለይትን ቀትርን ኪድ ሓዲረን ኪድ ዘርፈዳ መካይን ሃይኮታ ሓሊፈን ኣብ ከባቢ ኣለቡ በጽሓ። መኪና ድጀይ እውን ጎማ ከየበላሸወት ብሰላም ኣተወት። ድብሩን ገረዝጊሄርን ምስ በዓል እዮብ ወልዱን ወዲ ዑንትራን ተራኸቡ። መካይን ኣብ ፈቐዶ ኣግራብ ተዓሺገን ኣጽሊለን ወዓላ። ኣጋ ምሸት ጉዕዞ ቀጸሉ። ኣብ ኣለቡ መካይን ብሳጃ ተዋሒጠን ግዜ ኣጥፍኣሎም። ካብ ኣለቡ ንኣዲባራ፣ ታማራት፣ ዒላ ዓብደላ፣ ካብኡ ንግርማይካ ብዘይ ዕረፍቲ ክጓዓዙ ሓደሩ። ኣብ ግርማይካ መሬት እኳ እንተወግሖም፣ ጉዕዞ ግን ቀጸሉ። ግርግር ከኣ ኣተዉ። ካብ ግርግር እውን ናብ መሬት ሱዳን ገጾም ቀጸሉ። ቶጓን ናብ ዝተባህለ ቦታ ከኣ ኣተዉ። ኣብቲ ቦታ ወተሃደራት ሱዳን ተቐበልዎም። ውግኣት ዝሓዛ 25 መካይን መጽለሊ ኣብ ዘይብሉ ህሮርማ ቀራዕ ክብላ ወዓላ። እዘን መካይን መሬት ሱዳን ሰንጢቐን ንዓራርብ ክኣትዋ ሓለፍቲ ህዝባዊ ግንባር ንዘቕረብዎ ሕቶ መንግስቲ ሱዳን ስለ ዝነጸጎ፣ እንደገና ንድሕሪት ተመሊሰን ብደበዶብ ኣቢለን ጉዕዞ ናብ ሳሕል ተተሓሓዘኦ። ብሰላም ከኣ ናብ ደጀን ኣተዋ። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ፣ ተባዕን ትክን ኣብ ትሕቲ ዝብል ኣርእስቲ ኤርምያስ ኣብርሃ ዝጸሓፎ ጽሑፍ ካልኣይ ክፋሉ ኣብዚ ተዛዚሙ ኣሎ። ኣብ ዝመጽእ ምስ ሳልሳይ ናይ መወዳእታን ክፋሉ የራኽበና። ሰላም ቅነ።